ሕጂ ብዛዕባ ሰብ ምጭናቕ ደወብል ምኽንያቱ ዝኾነ ሰብ ብዛዕባኻ ግድ የብሉን ሽምካ ይኹን ኩሉ ዝነገርካዮ ነገር ካብ ኣእምሮ ኣውፂዎ እዩ እትሓልፎ ዘለኻ መከራ ዝኾነ ነገር ከም ዘይተፈጠረ ተረሲዑ እዩ ካብ ኩሉ ንላዕሊ ዝሕምን ክፍሊ ድማ እዚ እዩ ክሳብ ሕጂ ክትጽበዮም ነርካ ኢኻ ነታ ናይ ጽሑፍ መልእኽቲ ክትጽበያ ጸኒሕኻ ደሓን ምዃንካ ዝሓተካ ሰብ ክትደሊ ነርካ ነገር ግን እቶም ዝተጸበኻዮም ነገራት ኣይመፁን ዝኾነ ሰብ ደፊሩ ክዛረበካ ዘይደሊ ኩነታት ድማ እዚ እዩ ዝኾነ ሰብ ብዛዕባኻ ዝሓስብ የለን ለይቲ ኣብ ዝኾነ ሰዓት ድቃስ ምሳእንካ ከምቲ እትሓስቦ ዓይነት ኣይኮነን ነቶም ዘሕለፍካዮም በድህቲ እዋናት ደጊምካ ከም እትዝክሮ ወይ ብዛዕባ መጻኢኻ እናሓሰብካ እናተጨነቕካን ከም እትጽበዮ ዓይነት ኣይኮነን ኣብዚ ክትርድኦ ዘለካ ሓደ ነገር ሙሉእ ብምሉእ በይንኻ ኢኻ ጥራሕ ዘይኮነስ ኣብ ጎንኻ ዝበለጸ ፍርሒ ከም ዘሎ እፈልጥ እየ ፍርሒ እኳ እንተኾነ ግን ምስኡ ጽናሕ ስለምንታይ ምዃኑ ክትርድእ ኢኻ እዚ በይንኻ ምዃን ሕጂ ብሓቂ ኣብ ህይወትካ ዘጋጥመካ ዘሎ ዘጥንክረካን ጠቓሚ ነገርን እዩ እስኪ ኣብ ዝሓለፈ ሰሙን ዘክር ኣዝዩ ኣገዳሲ ዝኾነ ንኻልኦት ዘካፈልካ ኣለዋን ምናልባት ደስ ዝብል ነገር ኣጋጢሙካ ወይ ድማ ሓገዝ ደሊኻ ክትከውን ትኽእል ኢኻ ንምዃኑ ክንደይ ሰብዪ ብሓቂ ተጨኒቕልካ ክንደይ ሰብይኸ ኣብቲ ቐጻሊ መዓልቲ ብዛዕባ እቲ ጉዳይ ዝሓተተካ ሕጂ ዙርያኻ ተዓዘብ እቶም ናይ ቀረባ መሓዙትካ እኳ ዝተወለድካሉ መዓልቲ ይዝክርዎን ስድራ ቤትካ ድማ በብሰሙን ነቲ ሕቶ ደጋጊሞም ይሓቱኻ ልክዕ ነቲ ዝነገርካዮም ፈጺሞም ከም ዘይዝክርዎ ኣብ ስራሕ ቦታኻ ዘለዉ ሰባት ፍሽኽ ይብሉኻ ነገር ግን ድሕሪ 5 ሰከንድ ምህላውካ ይርስዕዎ ንሓደ ሰብ ልብኻ ኣውፂኻ ነዊሕ መልእኽቲ ትሰድድ ንሶም ግን እሺ ወይ ጽቡቕ ኢሎም ይምልሱልካ ወይ ድማ ዝኾነ ነገር ከይመለሱልካ ስቕ ይብሉ እቲ ዓሚቕ ስቕታ ኣብ ውሽጥኻ ዝጠርጠርካዮ ሓቂ ድማ ይረጋግጸልካ ልክዕ ከም ናይ በረድ ማይ ይዝሕለካ ንዓኣቶም ዝኾነ ግዲ ከም ዘይህበካ እዚ ዝኾነሉ ምኽንያት ንስኻ በደለኛ ስለ ዝኾንካ ኣይኮነን ነገር ግን ኩሉ ሰብ ኣብ ናይ ባዕሉ ህይወት ድራማ ክኢላ ወይ ከዓ ቀንዲ ተዋሳኣይ ክኸውን ስለ ዝጎይ እዩ ኣብ ናይ ባዕሎም ታሪኽ ንሳቶም ቀንዲ ተዋሳኣት ክኾኑ ከለዉ ንስኻ ግን ንዓኣቶም ናይ ድሕሪት ባይታ ባክግራውንድ ድምፂ ጥራሕ ኢኻ እስኪ ትማሊ ሕሰብ ከመይ ከም ዘለኻ ብሓቂ ዝሓተተካ ሰብ ኣሎ ስቕ ኢሉ ነቲ ዝተለመደ ሰላም ንምባል ዘይኮነስ ወይ ዝኾነ ትርጉም ዘይብሉ ከመይ ኢኻ ንምባል ዘይኮነስ ካብ ልቡ ሓቲቱ ብሓቂ ኣዳሚፁ ካብ ውሽጡ ተረዲኡ ዝሓተተካ ኣዝኻ ዕድለኛ እንተዘይኮንካ ዝኾነ ሰብ እዚ ኣይገብሮን ናይ ስራሕ ሓለቓኻ ግዲ ዝብሎ እቲ ዝሰርሕኻዮ ስራሕ ምውዳእኻ ጥራሕ እዩ መሓዙትካ ንዓኻ ዝደልኻ ንዋዛን ንምስሓቕን ሓጎስን እምበር ንጸገምካ ኣይኾነን ስድራ ቤትካ ድማ ኣብ ናይ ባዕሎም ዝተሓላለኸን ዝተናወፀን ተዋሒጦም እዮም እዚ ኩሉ ነገር ተስፋ ዘቑርጥ ዕልማት መውፅእ ዘይብሉ ባይታ ክመስል ይኽእል እዩ ነገር ግን ምሳይ እንተጸኒሕኻ ክሳብ ሕጂ ሙሉእ ህይወትካ ክትነብር ከለኻ ዘይረአዩ ሰንሰለታት ተሸኪምካ ከም ዝነበርካ ክትርድእ ኢኻ እዞም ሰንሰለታት እዚኦም ዝተሰርሑሉ ምኽንያት ሰባት እንታይ ክብሉን እዮም ኢልካ ምጭናቕ ሓደ ሰብ መፂኡ ኸድሕነኒ እዩ ኢልካ ምምናይ ሓደ ሰብ ኣብ መወዳእታ ቆላሕታ ሂቡ ብዛዕባይ ክጭነቕ እዩ ኢልካ ካብ ምጽባእ እዩ ነገር ግን እቲ ሓቂ እዚ እዩ ዝኾነ ኸድሕነካ ይመጽእ ሕጂ ዝነግረካ ነገር ንኹሉ ነገር እትግንዘበሉ መንገዲ ሙሉእ ብምሉእ ክቕየር እዩ እዚ ሕማቕ ወረ ኣይኮነን ማለት እውን ሙሉእ ህይወትካ ዝቕይር ቁልፊ እዩ ዝኾነ ሰብ ነቲ ናትካ ነፍሲ ወከፍ ምንቅስቓስ እናተኸታተለ ኣይኮነን ንስኻ ንባዕልኻ ንርእስኻ በብመዓልቱ ብጭካነ እትግምግማ ዝኾነ ንዓኻ ክግምግመካ ከንድኡ ዝኣክል ግዜ የብሉን እዚ ነገር ኣብ ውሽጥኻ ክሰርጽ ክወሮ ንዓኻ እናተዓዘበ ነፍሲ ወከፍ ምንቅስቓስ ይከታተለሉ ኢልካ ዝሓሰብካዮ ተዓዘብ ነቲ ተዋስኦ ገዲፍዎ ወፂ እዩ ገና ካብ መጀመርትኡ ናትካ ተዋስኦ እናርአየ ይነበረን ምኽንያቱ ንሳቶም ናይ ባዕሎም ናይ ህይወት ጉዕዞ ተጸሚዶም ብዛዕባ ናይ ባዕሎም ምውሳእ ይጭነቑ ስለ ዝነበሩ እዩ ስለዚ ስለምንታይ ኢኻ ክሳብ ሕጂ ነቲ ናይ ሓቂ መንነትካ ሓቢእኻ እትነብር ሓደ ሓቂ ክነግረካ ብዛዕባኻ ዝኾነ ሰብ ይሓስብን እዩ ስለዚ ንሳቶም እንታይ ክሓስቡ እዮም ኢልካ ስለምንታይ ትፈርሕ ህይወትካ ናትካ ጥራሕ ከም ዝኾነት ኣብ መወዳእታ ክትርድእ ኢኻ ዝኾነ ኣብ ህይወትካ ናትካ ምውሳን መሰል የብሉን ሕልምታትካ ናትካ እዮም ክትስዕቦም ወይ ክትሓድጎም እትኽእል ናትካ ምርጫታት እዮም ፍርሕታትካ ናትካ እዮም ክትገጥሞም ወይ ክትሰግሮም እትኽእል ንስኻ ኢኻ ነፍሲ ወከፍ ምርጫታትካ ብዘይ ምንም ፍልልይ ሙሉእ ብምሉእ ናትካ እዮም
ቆላሕታ እኳ ዘይብኻ ሰባት ከይትሕዝን ኢልካ ዝተሰከምካዮ ሸኽሚ ምህላውካ ንዝርስዑ ሰባት ክትሕጉስ ኢልካ ዝደኸምካሉ ኩሉ ኾንቲ እዩ። ንዓኻ ክርእየካ ንዘይመጽእ ተዓዛቢ ክትብል ክትዋስኦ ዝጸናሕኻዮ እቲ ዝነበረ ናይ ተዋስኦ ኩሉ ሸኽሚ ኩሉ ኣራጊፍካ ተገላገል። እቲ ናይ ሓቂ ነጻነት ሰባት እንተረኣዩኻ ይኹን እንተዘይረኣዩኻ ግዲ ናብ ዘይህበካ ደረጃ ምብጻሕ እዩ። ገለ ነገር ክትገብር ደሊኻ ክሳብ ሕጂ ዘጀመርካዮ ነገር ምሕሰብ ስለምንታይ ኢኻ ዘይገበርካዮ? ሓደ ሰብ ክግምግመኒ ኢልካ ስለ ዝፈርሕኻ ድዩ? ወይ ድማ ተጋጊኻ እዩ ክብለኒ ኣይርድአንን እዩ ዝኸውን ኢልካ ስለ ዝሰግእኻ ድዩ? እቲ ሓቂ ግን እዚ እዩ። ንሳቶም ኣብ ናይ ባዕሎም ጸገማት ተጸሚዶም ኣብ ልዕሊኻ ንምስሓቕ ግዜ የብሎምን። ንዓኻ ንምግምጋም ኣብ ናይ ባዕሎም ፍርሒ ተዋሒጦም እዮም። እቲ ናይ ባዕሎም ዝተናወፀ ህይወት ንምምራሕ ከቢድ ስለ ዝገብሮም ነቲ ናትካ ህይወት ንምክትታል እውን ቆላሕታ የብሎምን። ስለዚ ነቲ ክትገብሮ ዝደለኻ ነገር ሕጂ ግበሮ። ነቲ ኣብ ውሽጥኻ ቐቢርካ ሒዝካዮ ዘለኻ ሕልምኻ ሕጂ ኹዒትካ ኣውፃዮ። እቲ ክትኮነ ትደሊ ሰብ ሎሚ ምዃን ጀምር። ጽባሕ ኣይትጸበ። ምኽንያቱ ንዓኻ ንምዕጋት ወይ ከዓ ደው ንምባል ግዲ ዝብሎ ሰብ የለን። እዚ ማለት ንርእስኻ ክትጭነቕ ዘለካ ንስኻ ባዕልኻ ጥራሕ ኢኻ ማለት እዩ። ምኽንያቱ ካልእ ሰብ ዝኾነ ነገር ኣይገብረልካን። ብዙሕ ሰብ ተስፋ ዝቖርጽ ኣብዚ እዩ። ዝኾነ ከም ዘይመጽእ ምስ ተረድኡ ውሽጦም ይስበር። ዋጋ ከም ዘይብሎምን ዘይረአዩን ኣዝዮም ንኣሽቱ ከም ዝኾኑ ይስምዖን። ካብኡ ድማ ሙሉእ ብምሉእ ኢዶም ይህቡ። ንስኻ ግን ከምቶም መብዛሕትኦም ሰባት ኣይኮንካን። ሕጂ እውን ኣብዚ ኣለኻ። ሕጂ እውን እናሰምዓኻ ኢኻ። ምኽንያቱ እዚ ዝሕምም ሓቂ ኣብ ውሽጥኻ ዓብዪ ሓይሊ ከም ዘለዎ ኣብ ኩሉ ቦታ ይስምዐካ እዩ። ዝኾነ ብትገብሮ ነገር ግዲ ዘይብሉ እንተኾይኑ ክቋጻጸረካ ይኽእልን ማለት እዩ። ኣብ ቅድሚ ሰባት ክትወድቕ ኣይትኽእልን። ዝኾነ ሰብ ካባኻ ዘይጽበ እንተኾይኑ ንዝኾነ ሰብ ኣይትሕዘን። ንስኻ ዘይትርአ ትኸውን። ነገር ግን ብዝገርም ኩነታት ነፃ ዝወፀን ዘይትርአን ሰብ እንተኾንካ ርእስኻ ሙሉእ ንቡሉእ ንምቕያር ነፃ ኢኻ። እስኪ ሕጂ ንህይወት ተዓዘባ። ብኽዳውንቲ ጽቡቕ ኮንካ ንምርኣይ ክትብል ክንደይ ዝኣክል ክቡር ሓይሊ ተባኽን ከም ዘለኻ፣ ፍጹም ዝኾነ ናይ ሶሻል ሚድያ ጽሑፍ ንምድላው ክንደይ ሰዓታት ኣጥፊኻ። ሰባት ካብ ድሕሪ ዝባንካ እንታይ ይብሉን ይኾኑ ኢልካ ድቃስ ዘይብሎም ለይትታት ኣሕሊፍካ። እዚ ኩሉ ድማ ብኽነት እዩ። ምኽንያቱ ንሳቶም እውን ልክዕ ኸመኻ ተመሳሳሊ ነገር እዮም ዝገብሩ ዘለዉ። ብዛዕባ ባዕሎም እዮም ዝጭንቑ ዘለዉ። ንስኻ ትዕዘቦም ዘለኻ ይመስሎም እሞ ንዓኻ ይዋስኡልካ ወይ ድማ የርእዩኻ። ንስኻ ድማ ንዓኣቶም ተዋስኦ ተርእዮም። ነገር ግን ሓደኹም ንሓደኹም ናይቲ ሓደ ተዋስኦ ኣይኮንኩምን እተርእዩ ዘለኹም። እዚ ሓቂ እዚ ብሓቂ ምስ እትቕበሎ ኣብ ህይወትካ ዓብዪ ለውጢ ክመጽእ እዩ። ንምንባር ካብ ካልኦት ሰባት ምፍቃድ ምሕታት ደው ክትብል ኢኻ። ነቲ ፍጹም ዘይመጽእ ናይ ሰባት ምርግጋጽ ወይ ድማ ኣፍልጦ ምጽባይን ክትሓድጉ ኢኻ። ርእሶም እኳ ተሓሕዙ ኣብ ዘይኽእሉ ሰባት ምስጋና ንምድላይ ደው ክትብል ኢኻ። እዚ ዝመረጽካዮ ምርጫ ንዝኾነ ሰብ ግዲ ስለ ዘይህብ ኩነታት ብቕልጡፍ ክትውስን ክትጅምር ኢኻ። ዓበይቲ ስጋኣታት ክትገጥም ክትጅምር ኢኻ። ምኽንያቱ ኣብ ናትካ ዓወትን ውድቀትን ዝምዝግብ ዝኾነ ሰብ የለን። ንርእስኻ ኣዝኻ እሙን ክትከውን ኢኻ። ምኽንያቱ ነቲ ናትካ ሓሶት ንምሓዝን ብዕንቆት ዝተውዕለልካን ዘዳምፀካን ሰብ የለን። ጌጋታትካ ብሃንደበት ዋግኦም ክጐድል እዩ። ምኽንያቱ ኣብ ቀዋሚ መዝገብ ዝምዝግቦም ዝኾነ ሰብ የለን። ነገር ግን ዓወትካ ዕፅፊ ድርብ ትርጉም ክህልዎ እዩ። ምኽንያቱ ንሰባት ጣቕዒትን ርእይቶን ኢልካ ዘይኮነስ ብሓቂ ንርእስኻ ኢልካ ስለ እተኽብሮም። ብጽቡቕ ኩነታት ሓያል ሰብ ክትከውን ኢኻ። ንተራ ምዃንን ንፍርሕን ሓደገኛ ክትከውን ኢኻ። ሰባት እንታይ ክሓስቡ እዮም እናበለ ዘመኻረካ ድምፂ ሓደገኛ ክትኮነ ኢኻ። እንታይ ክሓስቡ እዮም ንዝብል ሕቶ መልሱ ዝኾነ ዝሓስብዎ ነገር ከምዘየለ እዩ። ምኽንያቱ ንሳቶም ብዛዕባ ባዕሎም ጥራሕ እዮም ዝሓስቡ። ኩል ግዜ ከምኡ እዮም ነይሮም፣ ንመጻእ እውን ከምኡ እዮም። ስለዚ ህይወትካ ምጽባብ ብስጋኣት ምንባርን ነቲ ፍሉይ ዝኾነ መንነትካ ምሕባቕ ደው ኣቢሎ። ካልኦት ሰባት ከይርቡሽኻ ኢልካ ብርሃንካ ኣይትድፈኖ። ምኽንያቱ ንሳቶም ኣብ ናይ ባዕሎም ጸልማት ተዋሒጦም እዮም ዘለዉ። እዚ ስምዐካ ዘሎ ዓሚቕ ናይ በይንኻ ምዃን ስምዒት ኣብ ውሽጥኻ ገለ ነገር ስለተሰበረ ኣይኮነን። ነገር ግን መወዳእታ ወጊዕልካ ነቲ ሓቂ ንፈለማ እዋን ብንጹር ስለ ትርእዮ ዘለኻ እዩ። እቲ ሓቂ ብንጹር ምስ ዘይኸይድ ድማ ፈለማ ከም ዝሰምዐካ ይገብር። ነገር ግን ጸኒሑ ዓብዪ ሓይሊ ይህበካ እዩ። ንስኻ በይንኻ ኢኻ። ኩል ግዜ እውን በይንኻ ነርካ። ነገር ግን ቀዲምካ ይተረድእኻዮ ነርካ። ኣብ ዙርያኻ ዘለዉ ሰባት
ዝተኣከቡ ገለ ትርጉም ዘለዎ ይመስለካ ነይሩ ነገር ግን ዙርያኻ ዘለዉ ሰባት ምትእኽኻብ ናይ ብሕታውነት ስምዒት ዘይስምዖም መሲሉ ዝረአየና ናይ በይንኻ ምእካብ ሰባት ጥራሕ እዮም ሕጂ እቲ ሓቂ ፈሊጥካ ኢኻ ሓቂ ድማ ዝኾነ እኳ እንተመረረካ ሙሉእ ብሙሉእ ነፃ የውፀካ እዩ ንዓኣቶም ካብ ምድላይ ንዓኣቶም ካብ ምፍራሕ ንዓኣቶም ክትብል ምውሳእ ካብ ምርኣይ ነፃ ይገብረካ ህይወትካ ሙሉእ ብሙሉእ ናትካ እያ ዝኾነ ንስኻ ከም እትጭነቆ ዝኣክል ብዛዕባ ህይወትካ ግድ የብሉን ስለዚ ኣብቲ ናይ ብሕተኻ ዝኾነ ነገር ንዓኣቶም ከምዚ ዝኣመሰለ ዓብዪ ስልጣን ምድላይ ደወብል በብመዓልቲ ንጎ ክትስእ ከለኻ ኣንፈትካ ናይ ምምራፅ ዕድል ኣለካ ሓይልኻ ኣብ ምንታይ ክተውዕሎ ከም ዘለካ ምረፅ ዋጋ ንዘለዎም ነገራት ቅድሚት ሃብ ኣብዞም ምርጫታትካ እዚኦም ካባኻ ወፃኢ ዝኾነ ሰብ ድምፂ ምሃብ መሰል የብሉን ኣብቲ ጉዕዞ ጌጋ ክትሰርሕ ኢኻ እወ ብርግፅ ክትሰርሕ ኢኻ ሰባት ክርእዩኻ ይኽእሉ እዮም ምናልባት እውን ዘይክርእዩኻ ይኽእሉ እዮም ድሕሪ 5 ዓመት እቲ ዝሰርሕኻዮ ጌጋ ትርጉም ክህልዎ ይኽእል እዩ ፈፂሙ እውን ዘይክህልዎ ይኽእል እዩ ስለዚ ሕጂ ብፍርሒ ስለምንታይ ትድንዝዝ ዘየለ ተዓዘብቲ ጽላሎት እናፈጠርካ ተቐሚጥካ ነርካ ሙሉእ ህይወትካ ክትፈርሕ ነርካ ሕጂ ግን መብራህቲ ወሊዕኻ ነቲ ሓቂ ትርእየሉ እዋን እዩ እዚ ንህላወኻ ኣዝዩ ኣገዳሲ እዩ ንስኻ ንባዕልኻ ንህይወትካ ግድን እንተዝሂብካላ እቲ ኻሊእ እውን ንህይወት ግድን እንተዝሂብዋ እቲ ናይ ህይወት መኪና መን እዩ ዝውሮ ዘሎ ዝኾነ ይኮነን ዝውሮ ዘሎ ሽፈር ዘይብላ መኪና እንተኾይና ድማ ብኽልተ ኣው ፍጥነት ተጋጭያ ትስበር ስለዚ ናይ መኪናኻ መራሒ ብኽልቲኡ እዳውካ ኣጥቢቅካ ሓዞ ቀፂልካ ኣብቲ ናይ ቅድሚት ዘሎ መንገዲ ተዓዘብ ንዘይርእኻ ንዘይስዕቡኻን ሰባት ክትትኩር ኢልካ ንድሕሪት መመልከቲ መስትያት ምርኣይ ደወብል ምክንያቱ ንሳቶም ናይ ባዕሎም ፍጹም ዝተፈለየ መንገዲ እዮም ዝስዕቡ ዘለዉ ኣብ ዘለኹም ሰላም ኩንለይ ቻው